حزو سلامتنا نبصحكم زغبركم تعزبتي كما يتمسيو نلو مسوني شدوش تسنة ساعة تشعة تمشي سدالو زينا ومسنا رحنا لكم كريمنا لنا كساف تسامين مكتالكم بخبر زعدم يرمياس قبرلو عليه فلما استاتو إرتراوያን ነበርቲ ሞምባሳ ጽምብል ናጽነት ብልዑል ሓበን አብዕሎም ናትናኤል ተስፋጽዮን ኣብ ሳልሳይ መድረኽ ውድድር አድሪያቲካ ሎኒካ ካልኣይ ወፂኡ ጨንፈር ንግዳዊ ባንክ ዓዲ ወግሪ ዝህብ ኣገልግሎት ብምስፋሕ ድሌታት ዓማይሉ ንምርዋይ ይነጥፍ ኣሎ ፕሬዚደንት ፑቲን ሃገራት ምዕራብ ነዊሕ ርሕቀት ዝውንጨፍ ኣጽዋር ናብ ዩክሬን ከይልእኻ ኣጠንቂቑ ኣብ ናይጄርያ ኣብ ቤተ ክርስቲያን ብዝተፈጸመ ሽበራዊ መጥቃዕቲ ብውሕዱ 57 ተቐቲሎም ቀዳማይ ሚኒስተር ኣውስትራልያ ሃገሩ ምስ ኢንዶኔዥያ ድልዱል ጸጥታዊ ዝምድና ክትምስርት ከም እትደሊ ገሊጹ ብዕለታዊ ጸብጻብ መልከፍቲ ኮሮና ቫይረስ ምስ ንጅምር ሓበሬታ ካብ ሚኒስትር ጥዕና ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣድራሹ ማይ ተመናይ ዝኾነ ዜጋ ብኮሮና ቫይረስ ምልካፉ ተረጋጊጹሎ በዚ መሰረት ጠቕላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 9768 በጽሕሎ 9653 ካብዚኦም ሓዊዮም ዝተፋነው 103 ብሞት ተፈልዮ 12 ድማ ጌና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም ሚኒስትር ጥዕና 6 ሰነ 2022 ኣብ ወደባዊት ከተማ ሞምባሳ ኬንያ ዝነብሩ ኤርትራውያን ናትና ናጻ ሕርያና ብዝብል ቴማ መበል 31 ዓመት ጽምብል ናጽነት ብ4 ሰነ ብልዑል ሓበንን ምዕሩግ ስነ ስርዓትን አብዕሎም ኣብቲ ጽምብል ዝተሳተፉ ዜጋታት ስድራ ቤታትን ርእሰ ኩለን ኣውደ ዓመታትና ንዝኾነት ዕለተ ናጽነት ብልዑል ሃንቀውታ ከም ጽቤዋን ከም ሓንቲ ስድራ ተሓቋቁፎም ከም ዝውዕሉላን ብምግላጽ ሓድነቶም ብምድልዳልን ውዳ ቤታቶም ብምሕያልን መብጽዖም ንዝበረኸ መኸታ ኣረጋጊጾም እቲ ጽምብል ብባህላዊ መሰናዶታት ዝተሰነይ ብምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ ኣብ ናይሮቢ ዝነብሩ ዜጋታት መበል 31 ዓመት ጽምብል ናጽነት ኣቐዲሞም ከም ዘብዓሉ ዝዝከር እዩ አባል ኢጣልያዊት ክለብ ድሮን ሆፐር አንድሮይኒ ጂያካቶሊ ወደ 23 ዓመት ናትናኤል ተስፋጽዮን ሎሚ ኣብ ዝተኻየደ ሳልሳይ መድረኽ ውድድር አድሪያቲካ ሎኒካ ካልኣይ ወፂኡ ኣብዚ 141.3 ኪሎ ሜትር ዝሸፈነ መድረኽ ናትናኤል ካብቲ ብ3 ሰዓት 25 ደቂቃን 37 ካሊትን ቀዳማይ ዝወፀ ኢጣልያዊ ጆቫኒ ካርቦኒ ብ25 ካሊት ድሕሪኡ ውድድሩ ዛዚሙ ኣብዚ ውድድር ተቐዳዳማይ ሄኖክ ሙሉ ብርሃን መበል ሻውዓይ ወፂኡ ናትናኤል ትማሊ ኣብ ዝተኻየደ ካልኣይ መድረኽ ቀዳማይ ከም ዝወፀ ዝዝከር እዩ በዚ ውጽኢት እዚ ተሓጊዙ ድማ ንብጫ ማልያ ኣብ ዝግበር ውድድር ካልኣይ ደረጃ ሒዙሎ ራብዓይ መድረኽ አድሪያቲካ ሎኒካ ጽባሕ 164.5 ኪሎ ሜትር ብዝሽፍን ውድድር ክቕጽል እዩ ውድድር አድሪያቲካ ሎኒካ 5 መድረኻት የጠቓልል ጨንፈር ንግዳዊ ባንክ ዓዲ ወግሪ ዝህብ ኣገልግሎት ብምስፋሕ ድሌታት ዓማይሉ ንምርዋይ ይነጥፍ ኣሎ ወኪል ኤረና ፊልሞን ትካቦን ዘዳለው ዜናው ጸብጻብ ዳናይት ገብረ ሕይወት ከተቕርቦያ ጨንፈር ንግዳዊ ባንክ ዓዲ ወግሪ ዝህብ ኣገልግሎት ብምስፋሕ ዓማዊሉ ዝዓግብሉ ጽፈትን ስሉጥነትን ንምረጋጋጽ ብኮምፒውተር ቴክኖሎጂ ዝተደገፈ ኣሰራርሓ ኣዋዲዱ ይነጥፍ ከም ዘሎ ተገሊጹ አካይድ ስራሕቲ ባንክ አቶ ዮሴፍ ተስፋይ ንኤሪና ኣብዝሃቡ ሓበሬታ እቲ ባንክ ሞያዊ ዓቕሙን መሳርሒታቱን ብምጉልባት ነቲ ኣብ ተጣራቐሚ ሕሳብ ጥራይ ተደሪቱ ዝነበረ ንጥፈታቱ ናብ ናይ ሓዋላን ተንቀሳቓሲ ሕሳብን ብምስፋሕ ስሉጥነት ኣገልግሎት ንምሃብ ይሰርሕ ከም ዘሎ ኣብሪሁ ዝያዳ ምስ ከገልግሎ ጸንሐ ኣብ ተጣራቐሚ ሕሳብ እዩ ነይሩ ሕጂ ግን ምስ ዕብየት ምስ ምዕባለ ናይ በዓል ዓቕሚ ሰብን ከምኡ ናይ ኮምፒውተራትን ካልእ ተባኣታትዩ ተንቀሳቓሲ ሕሳብ እንዳሰፍሐ ኸይዱ بزحي نعمنات ኣብ ተጠራቀም حساب ዘሎ ክሳብ ልዕሊ 50,000 ዝኸውን ዓማዊ ናይ ንግዳዊ ባንክ እዩ እቲ ባንክ ልዕሊ 50,000 ተጠቀምቲ ከም ዘለዎ ዝገለጸ አቶ ዮሴፍ አገልግሎት ሓዋላ ንምኽፋት ኣብ ዝሓለፈ ኣዋርሕ ዝተኣታተወ ብመርበብ ዝተደገፈ ኣሰራርሓ ነቲ ብህዝቢ ክቐርብ ዝጸንሐ ጠለብ ብጽፈትን ስሉጥነትን ዝምልስ ከም ዝኾነ ኣፍሊጡ ዝገዛ ኢንተርኔት ኣይነበረን تاين جبنا إنترنت أما أخلي بيت صحفتنا إنه زلاو سمر رايت راح تلوكين زلا نحنا نصدق أو كسور حق صور وصل الجزيرة يجي عماوين تايخون نيرم ناي ترانسبورت خافي لما تم نحنا خان قصرهم دايركت وصلوا المسلم نير حجين يملسوا
ተመሪሶም ድሕሮርካ ይወስድዋ ሕጂና ክልተ ሰለስተ ትራንስፖርት ክሳራታት የጋጥሞም ነው ሰማማዊ ብመንገዲ ባንካዊ አሰራራሓ ዝፍጸሙ ትውጊታትን ምስግጋር ሕሳባትን እናወሰኸ ከም ዝመጸ እዚ ድማ መርአያ ሰሪጹ ዘሎ ንቕሓትን ምትእምማንን ከም ዝኾነ ብምጥቃስ ተጠቃምነት ቸክ ወይ ምስግጋር ማለት ትራንስፈር ኣዝዩ ውሕስ ስለ ዝኾነ ዓማዊል ዝያዳ ክደፍኡሉን ብግቡእ ክጥቀሙሉን ጸዊዑ ነጋዶ ሕጂ ኩሎም ለሚዶም መብዛሕት ሕጂ መጀመርያ ገንዘብ ሕጂ ደም ነሮም ኣብ ሰዓት ግን ኩሎም ባንክ መጽኦም ዝወደለው ምክንያቱ ጥቕሚ ሕጂ ፈይጦም ኣለዉ ንሕና እንደሌለና ኻል ንሱ ቸክ ቆሪስካ ካብ ዕዳጋ እኽሊ ሃቦ ባንኪ ከላካል ክልተ ሰለስተ ኩንታል እኽሊ ንበል ቸክ ቆሪስካ ሃቦ ተወዲያን ኣብ ሕሳቡ ትወንሱ ንሱ እኽሊ ክገዝእ ድሕር ኮይኑ ሰብ ይህወብ ከም ዝኸለ የለን ሕጂ 50,000 እንታይ ክትኾነ ካብ ጅባኻ ጌርካ ንሻይ ክትደልይ ካስኻ ካብ ክንደይ ትውዲ ክልተ ሰለስተ ሚስሕዝ ከምኡ ላዓሊ ግን ዋላ ንስኻ ሳብ ፀገም ኢኻ ትኣድለኻ ገንዘብ ኣብ ጅባኻ ሒዝካየን ኣብ ባንክ ሃሊ ሰማይን ምድርን ሓሸሽቲ ኢና ንዕሽሸ ኢና ስለዝኾነ ብከምዚ ኣድቫንቴጅ ይርአያ ተገልገልቲ ብወገኖም እቲ ባንክ ብዘተኣታተወ ሜላታት ኣሰራርሓ ብመንገዲ ሓዋላ ካብ ወጻኢ ዝለኣኽ ሕሳባት ንምቕባል ዝነበሮም ሃልኪ ፍታሕ ብምርካቡ ምስጋና ኣቕሪቦም ናይ ቅድም ዝነበረ ኣለዎ ካብ ማይምነ ነስመራ ኣብሉኻ ካብ እንዳገርግስ ነስመራ ኣብሉኻ ክማይ ድማ መፂኻ ነስመራ ኣብሉኻ ክንደይ ቁርን ኣስሓትያን ንፋስን ሓመድን ነርዎ ሕጂ ግን ኣብዚ ኣውቶማቲክ ምስቲ ዝልእኸካ ሰብ በቐጥታ ተረኸብ ኣለኻ ማለት እዩ ብኢንተርኔት ማለት እዩ ሕጂ ብጣዕሚ ሙዕቡል ኣካይዳ መፂሎ ማለት እዩ ፍልይ ዝበለ ኣገልግሎት ኣለዎም ብጣዕሚ ጽቡቕ እዮም ደበርክቱ ብጣዕሚ ኣባላቶም ይኹን ሓለፍቶም ይኹን ብጽቡቕ እዮም ንህዝቢ ኣቀባብላን ኣሰራርሓን ብጣዕሚ ፍሉይ ካብ ካልኦት ቤት ጽሕፈት ኣብ ባንኪ ዝወሃበካ ኣገልግሎት ብጣዕሚ ፍሉይ ጨንፈር ንግዳዊ ባንክ ዓዲ ወግሪ ዝበዝሑ ዓማዊሉ ካብ ንኡዞባታት መንደፈራ ዓዲ ኋላ ድባርዋ ዓረዛ እምኒ ሓይልን ማይምንን እዮም ኣባላት ማሕበር ምትሕጋዝ ቀዳማይ ዙርያ ሃገር አገልግሎት ሓምላይ ወፍሪ ልምዓት ንምዕዋት ብሓሙሽተ ሰነ ኣብ ከባቢ ማይ ድምነት ማእቶታዊ ንጥፈታት ተሰላሲሎም እቲ ሎሙን ከም ትማሊ ኣብ ኣሰሮም ብዝብል ቴማ ዝተኻየደ ወፈራ ብቐንዱ ኣብ ምስራሕ ቅናታዊ ዛላ ዘተኮረ ኮይኑ ኣብቲ ዝሓለፈ ክራማት ብደረጃ ሃገር ዝተበገሰ ወፍሪ ኣበርክቶ ንምግባር ዝዓለመ ምዃኑ ኣዋሃርቲ ናይቲ መደብ ገሊፆም መንእሰይ ኤርትራ ንዝኣተወ ኪዳን ዘይጠልም መብፅዑ ድማ እናሻዕ ዝሐድስ በዓል ሕድርን ጽኑዕ መትከልን ዝበሉ ወሃብ ትርኢቶ ከልምዕዎ ኣብ ዝተዋህቦም ቦታ ዝተኸልዎ ፈልስታት ኣግራብ ኣብቲ ዝድለ ደረጃ ክሳብ ዝበፅሕ ካብኦም ዝሕተት ከም ዝገብሩ ቃላት እዮም ኣብ ምኽባር ልኡላውነት ሰንከለ ሚካኤል መሓሪ ብኽቡር ዋጋ ዝመፀትን ዝተዋሕሰትን ሃገር ሎምን ብረሃፅ ጀጋኑ ደቃ ሓምላይ ግርማ ከም ዝምለስ ዘጠራጥር ከም ዘየላ ሓቢሩ ብመስዋዕቲ ወለዶም እተንበልብል ባንዴራ ከይትድፈር ካብኦም ዝሕተት ከም ዝፍጽሙ ዝረጋገጹ ደቂ ሰዋት ወገኖም ኣብቲ ማእቶት ምስታፎም ዝያዳ ሓላፍነት ከም ዘሰከሞም ሓቢሮም ኣብ መወዳእታ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ ከም መቐጸልታ ናይቲ ዓሚ ኣብ ከባቢ ማይ ድምነት ማእቶታዊ ንጥፈታት ዘሰላሰላ 19 ትካላት መንግስቲ ሃገራውያን ኩባንያታትን ማሕበራትን ሎሚ ዓመት 8 ተወሰኽቲ ትካላት ከም ዝወፍራ ብምጥቃስ ኣባላት ቀዳማይ ዙርያ ሃገራዊ አገልግሎት ንዝወሰድዎ ተበግሶ ሞጊሱ ኣብ ንዞባ ሰልዓ ጎን እቲ ዕድላት ትምህርቲ ንምስፋሕ ዝካየድ ዘሎ ጻዕሪ ንቕሓት ሕብረተሰብ ኣብ ተጠቃምነት ትካላት ትምህርቲ ንምዕባይ ከም ማእከል ዝገበሩ መደባት ክትግበሩ ጻውዒት ቀሪቡ ንጥፈታት ትምህርቲ ንምግምጋም ኣብ ዝተኻየደ ኣኼባ ሓላፊ ቤት ጽሕፈት ትምህርቲ ኣብቲ ንዞባ መምህር መሐመድ ሳላሕ መሐመድ ኣብ ዝሃቦ መግለጺ ንድሕረ ባይታ ኣገልግሎት ትምህርቲ ኣብቲ ንዞባ ኣብ ግምት ዘእተወ ስራሕ ይዕመም ከም ዘሎ ከም ውጽኢቱ ድማ ብዙሓት ቤተ ትምህርቲ ካብ ዳስ ናብ ዘመናዊ መምሃሪ ክፍልታት ከም እተሰጋገራ እንተኾነ ግን ብሰንኪ ትሑት ኣፍልጦ ዘይምጥርናፍ ዓድታትን ረሓቂ ካብ ትካላት ትምህርትን ቁጥሪ ተምሃሮ ከም ትዝድለ ከም ዘይሰጎማ ረዲዩ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽባርካ መምህር ኢብራሂም አሊ ኢብራሂም ወገኑ ኣብ ንዞባ ሰልዓ ዝካየድ ዘሎ ጻዕሪ መርኣያ ናይቲ መንግስቲ ኤርትራ ዝኽተሎ ንርሑቕ ከባቢታት ቀዳምነት ዝህብ ፖሊሲ ከም ዝኾነ ምጥቃስ ብሰንኪ ድሩትነት ደረጃ ኣብያተ ትምህርቲ ረሓቂ ቦታን ካልኦት ንምምሃር ምስትምሃርን በኣሉታት ጸልዉ ሕፅረታትን ዝፍጠሩ ሽግራት ንምቅላል ዝተፈላለዩ መደባት ይትግበሩ ከም ዘለዎ ገሊጹ ኣማሕዳሪ ንዞባ ሰልዓ አቶ ውዒላ መሐመድ ዓሊ ድማ ጎን እቲ ዕድላት ትምህርቲ ናብ ኩሉ ከባቢታት ንምብጻሕ ዝዕመም ዘሎ ስራሕ ንብቕዓት ትምህርትን ተሳታፍነት ተምሃሮን ዕንቅፋት ዝኾኑ ዘለው ንምእላይ ኣብ ዝግበር ጻዕሪ ኩሎም ኣካላት መንግስቲ ብውህደት ክሰርሑን ንቕሓት ሕብረተሰብ ንምዕባይ ቀጻሊ ክጉስጎሰሉን ኣተሓሳሲቡ
ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ፕሬዚደንት ሩሲያ ቭላድሚር ፑቲን ሃገራት ምዕራብ ነዊሕ ርሕቀት ዝውንጨፍ ስርዓት ሮኬት ናብ ዩክሬን ምዝለኻ ሃገሩ ኣብ ልዕሊ ሓደስትን ወሰንትን ዕላማታት መጥቃዕቲ ከም እተካይድ ኣጠንቂቑ ሃገራት ምዕራብ ንዩክሬን ዝገብሮ ዘሎ ወተሃደራዊ ደገፍ ነቲ ኩነታት ዘጋድድ ምዃኑ ዝገለጸ ፕሬዚደንት ፑቲን ደው ምስ ዘይብል ሃገሩ ቅድሚ ሕጂ ዕላማ ጌራቶ ንዘይጸንሐት ትሕቲ ቅርጽን ቦታታትን ከም ተጥቃዕን ኣድላይ ዝበሃል ኣፅዋራት ከም ትጥቀምን ኣነጺሩ ይኹን እምበር ብዛዕባቶም ክውቅዑ ዝተባህሉ ሓደስቲ ዕላማታት ኣመልኪቱ ዝሃቦ ተወሳኺ ሓበሬታ የለን ፕሬዚደንት ፑቲን ነዚ መጠንቀቕታ ዝሃበ መንግስቲ ኣሜሪካ ንዩክሬን ደገፍ ዝተራቐ ስርዓት ሮኬት ክትገብረላ ምዃኑ ድሕሪ ምግላጹ እዩ እዚ ከምዚ ኢሉ እንከሎ ትማል 5 ሰነ ነዊሕ ርሕቀት ዝውንጨፍ ሚሳይል ተጠቂሙ ሃገራት ምዕራብ ናብ ዩክሬን ዝለኣኸን T-72 ዝዓይነትን ዘመናውያን ታንክታት ከም ዘዕነወ ሚኒስትሪ ምክልኻል ሩስያ ገሊጹ እቲ ሚኒስትሪ ኣብ ዝሃቦ መግለጺ በቲ መጥቃዕቲ ሓያሎ ኣፅዋርን ድሩዓት መካይንን ሰራዊት ዩክሬንን ከም ዘዓነወ ኣፍሊጡሎ ወታደራዊ ደገፍ ሃገራት ምዕራብ ንውግእ ዩክሬን ነዳዲ ብምውሳኽ ናብ ዝገደደ ህልቂትን ዕንወትን ዘምርሕ ከምኡውን ምስ ኣሜሪካ ናብ ቀጥታዊ ረፅሚ ዘእቱ ከም ዝኾነ እዮም ዝተፈላለዩ ሰበስልጣን ሩስያ ዝገልጹ ዘለው ቡልጋሪያ ሰሜን መቄዶንያን ሞንቴኔግሮን ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ተሳፊርዋ ንዝነበረት ነፋሪት ብክልል ኣየረን ከይተሓልፍ ብምእጋደን ሎሚ 6 ሰነ ኣብ ሰርቢያ ከካይዶ ወጢኑ ዝነበረ ዑደት ከም እተሰናኸለ ተቃሊሑ ሚኒስተር ላቭሮቭ ነዚ ጉዳይ ኣመልኪቱ ኣብ ዝሃቦ መግለጺ እቲ በተን ሃገራት ዝተወስደ ስጉምቲ ንዝምድና ሃገሩ ምስ ሰርቢያ በኣሉታ ከም ዘይጸልዩ ገሊጹ ሚኒስተር ላቭሮቭ ወገኑ ንሚኒስተር ጉዳያት ወጻኢ ሰርቢያ ናብ ከተማ ሞስኮ ዑደት ክፍጽም ዕድመ ከም ዘቕረበሉ ኣፍሊጡ ሚኒስተር ውሽጣዊ ጉዳያት ሰርቢያ ኣሌክሳንደር ቡሊን ወገኑ ኣብ ዝሃቦ መግለጺ ዲፕሎማስኛታት ምእንቲ ሰላም ዘካይዶ ዑደት ዝዓግታ ሰላም ዘይደለያ ሃገራት ምዃኖም ምጥቃስ ነቲ ዝተወስደ ስጉምቲ ኮኒኑ ኣሎ ሚኒስተር ቡሊን ወሲኹ ሃገሩ ኣብቲ ኣንጻር ሩስያ ዝካየድ ዘሎ ዘመተ ዘይምጽምባራ ዘኹርዕ ምዃኑ ምጥቃስ ኣብቲ ሓሸውየ ዘኽዱዳ ዘለዎ ሃገራት ምስ ግዜ ክስቆረን እዩ ክብል ገሊጹ ኣሎ ኣብ ደቡባዊ ምዕራብ ናይጄርያ ትማል 5 ሰነ ኣብ ቤተ ክርስቲያን ብዝተፈጸመ ሽበራዊ መጥቃዕቲ ቆልዓ ሰበይቲ ዝርከብዎም ብውሕዱ 50 ሰባት ከም እተቐትሉ ተሓቢሩ እቲ መጥቃዕቲ ብጠመናጁን ቦምባ ኢድን ከም እተፈጸመ ዝተቐሱ ጸብጻባት ህሱያ ዝርከቦም ሓያሎ ኣብ ትካላት ጥዕና ተዓቂቦም ብምህላዎም ቁፅሪ ሙታት ክዛይድ ከም ዝኽእል ኣሚቶም ፕሬዚደንት ሙሐመዱ ቡሃሪ ነቲ መጥቃዕቲ ኣረሜናዊ ክብል ኮኒኑ ኣሎ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን ሽበራውያን ዝፍጽምዎ መጥቃዕታትን ብዕጡቓት ዝግበር ጭውያን ኣብ ሰሜናዊ ምዕራብ ናይጄርያ ብተደጋጋሚ ከም ዝፍጸም ዝተቐሱ ጸብጻባት ኣብ ደቡባዊ ምዕራብ ግን ሳሕቲ ከም ዝረአ ይሕብሩ ቀዳማይ ሚኒስተር ኣውስትራልያ አንቶኒ ኣልባነስ ምስ ኢንዶኔዥያ ድልዱል ጸጥታዊ ስምዕ ክህልዋ ከም ጻር ገሊጹ ቀዳማይ ሚኒስተር ኣልባነስ ነዝሓበረ ሎሚ 6 ሰነ ኣብ ከተማ ጃካርታ ምስ ፕሬዚደንት ጃኮ ዊዶዶ ኣብ ዝገብሮ ርክብ እዩ ብዘይካዚ ቀዳማይ ሚኒስተር ኣልባነስ ኣብ ጽላታት ንግድን ቃልሲ አንጻር ክሊማዊ ነውፅን ምስ ኢንዶኔዥያ ዘሎ ምትሕባር ምዕባይ ከምኡውን ኩለመዳዊ ዝምድና ምስ ሃገራት ዞባ ኣስያን ምድልዳል ካብ ቀዳምነታት ናይ ወጻኢ ፖሊሲ ሃገር ምዃኑ ኣፍሊጡ ዓላማ ዑደት ቀዳማይ ሚኒስተር ኣውስትራልያ ኣብ ኢንዶኔዥያ ብቐንዱ ንዕዙዝ ዲፕሎማስያውን ቁጠባውን ዝምድናታት ቻይና ምስ ሃገራት ኣስያን ንምብዳህ ምዃኖም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ ዘለው ቻይና ኣብ ህንጸት ጠፈራዊ ምርምር ዝዋፈሩ 3 ጠፈርተኛታት ዝሓዘት መንኮርኮር ትማል 5 ሰነ ብዓወት ወንጪፋ እቶም ጠፈርተኛታት ንዝመጽእ 6 ኣዋርሕ ኣብቲ መስርሕ ህንጸቱ ሎሚ ዓመት ክዛዘም ትጽቢት ዝግበረሉ መደበር ብምጽናሕ ዝተፈላለየ ህንጻዊ ስራሕትን ስነፍልጠታዊ ምርምርን ከም ዘሰላሰሉ ሰመዚ ጠፈራዊ ምርምር ቻይና ገሊጾም ኣብ ጠፈራዊ ምርምር ቅልጡፍ ገስጋስ ተመዝግብ ዘላ ቻይና ናይ ፈለማ ሰብ ዘሳፈረት መንኮርኮር ኣብ 2003 እያ ናብ ጠፈር ብዓወት መልኣኻ ይፍለጥ በዚ ድማ እታ ሃገር ንሩስያን ኣሜሪካን ተኸቲላ ኣብዚ ደረጃ ክትበጽሕ ዝኻለት ይገብራ ኣብ ወርሒ ሮቦቲካዊ መንኮርኮር ከተዓልብ ዝኻለት ቻይና ኣብ ፕላኔት ማርሱን ካልእ ሮቦቲካዊ መንኮርኮር ምዕላባ ይፍለጥ ደቡብ ኮርያን ኣሜሪካን ከም መልሰ ግብሪ ናይቲ ሰሜን ኮርያ ትማል 5 ሰነ ዘካየደቶ ፈተነ ናይ ሓፂር ርሕቀት ባሊስቲካዊ ሚሳይል ሎሚ 6 ሰነ ብወገነን ፈተነ ሚሳይል ከም ዘካየደ ኣፍሊጠን ፕሬዚደንት ደቡብ ኮርያ ዩን ሱክ ዩል ኣብ ዘስምዖ መደረ ሃገሩ ንዝኾነ ብሰሜን ኮርያ ዝውሰድ ስጉምቲ ዓፀፌታ ከም እትምልሰሉ ብምጥንቃቕ ሃገሩ 7 ኣሜሪካ ድማ ሓደ ሚሳይል ከም ዝወንጨፋ እዩ ሓቢሩ
ደቡብ ኮርያን ኣሜሪካን ኣብ ዝሓለፈ ሰሙን ሰሜን ኮርያ ድሕሪ ዘካየደቶ ተመሳሳሊ ፈተና እውን መልሰ ግብሪ ምዃኑ ዝገለጾ ምውንጫፍ ሚሳይላት ምክያድን ዝዝከር በዚ ድማ ኣብ መንጎዘን ተጻረርቲ ወገናት ሓድሽ ዓንክሊል ጸጥታዊ ስጋት ማዕቢሉ ከም ዘሎዮም ተንተንቲ ህሉ ኩነታት ሓውሲ ደሴት ኮርያ ዝሕብሩ ዜና ንምዛም ኣርእስታቱ ከዘኻረኩም ኤርትራውያን ነበርቲ ሞምባሳ ጽምብል ናጽነት ብልዑል ሓበን ኣብዕሎም ናትናኤል ተስፋጽዮን ኣብ ሳልሳይ መድረኽ ውድድር ኣድሪያቲካ ሎኒካ ካልኣይ ወፅዩ ጨንፈር ንግዳዊ ባንክ ዓዲ ወግሪ ዝህቦ ኣገልግሎት ብምስፋሕ ድሌታት ዓማዊሉ ንምርዋይ ይነጥፍ ኣሎ ፕሬዚደንት ፑቲን ሃገራት ምዕራብ ነዊሕ ራቐት ዝውንጨፍ ኣጽዋር ናብ ዩክሬን ከይልእኻ ኣጠንቂቑ ኣብ ናይጄርያ ኣብ ቤተ ክርስቲያን ብዝተፈጸመ ሽበራዊ መጥቃዕቲ ብውሕዱ 50 ሰባት ተቐቲሎም ቀዳሚ ሚኒስትር ኣውስትራልያ ሃገሩ ምስ ኢንዶኔዥያ ዱልዱል ጸጥታዊ ዝምድና ክትምስርት ከም እትደሊ ገሊጹ ዝኸበርኩም ተዓዘብቲ ዜና ኣብዚ ፍጸም ብሮምሸት